the dictatorship of the future, I think, will be very unlike the dictatorships which we've been familiar with in the immediate past. I mean, take another book prophesying the future, which was a very remarkable book, George Orwell's 1984. Well, this book was written at the height of the Stalinist regime and just after the Hitler regime. And there he foresaw a dictatorship using entirely the methods of terror, the methods of physical violence. Now, I think what is going to happen in the future is the dictators will find, as the old saying goes, that you can do everything with bayonets except sit on them. That if you want to preserve your power indefinitely, you have to get the consent of the ruled. And this they will do partly by drugs, as I foresaw in Brave New World, partly by these new techniques of propaganda. They will do it by bypassing the sort of rational side of man and appealing to his subconscious and his deeper emotions and his physiology even, and so making him actually love his slavery. I mean, I think this is the danger, that actually people may be in some ways happy under the new regime, but they will be happy in a situation where they oughtn't to be happy. But let me ask you this. You're talking about a world that could take place within the confines of a totalitarian state. Let's become more immediate, more urgent about it. We believe, anyway, that we live in a democracy here in the United States. Do you believe that this brave new world that you talk about could, let's say in the next quarter century, the next century, could come here to our shores? I think it could. I mean, that's why I feel it's so extremely important here and now to start thinking about these problems, not to let ourselves be taken by surprise by the new advances in technology. I mean, for example, in regard to the use of the drugs, we know there's enough evidence now for us to be able, on the basis of this evidence and using a certain amount of creative imagination, to foresee the kind of uses which could be made by people of bad will with these things, and to attempt to forestall this. And in the same way, I think with these other methods of propaganda, we can foresee and we can do a good deal to forestall. I mean, after all, the price of freedom is eternal vigilance. نزلنا جزيز قال تجبات فلتات زنبرمن فأنببتي لعلم ميزان استوهبهم درستي جورج أورويلن ألدوس هاكسلن بقدامنا متكاسي قال حاونا ألدوس هاسلي جوليان هاسلي كاب كندي هندستي بوليسيات ودو حبرات هاجراتن مسراتي نوستقال ودو حبرات هاجرات زخونات يونسكو نيو بحافشا سدرا هاسلي أب أكادامن بوليتيكان صلوتي سدرايم نيروم كموت سيت نايزكا عبو ودوم جوليان هاسلن من أسو ألدوسن أب وانا وقداياتن نمتسعي أب سترلومو أحقراو أقداسنت أب زرلوهم زعباتاتن كتتاون زرزراون هفلوطو نيروم أب قربا جيزي بزعبا استلعلى موغوت أب لعلي سراحات بريف نيو وورلدن 1984 كومون مسور محبر السب فابيان سوشياليزم زنبروم ركب حفشة علمنا بزعبا أتياتو زرلا هواهو سوشياليزم معلبي كقبر كاللي لايكونن دحر محتام مصحف شعنشعة 1984 كداح نايزا مصحف كم هي بستسدلو ألدوس هاسلي أنا يكون عفلت أتزلني ترايزي كونه ناب مهياس مصحف 1984 مقرم تتات مهابن زد هابر دبدابي يوسري دلو نايبر اسم جورج أورويل زفلت دراسن غازيتنيان إريك بلير بمجد سرحون كم دراسي بزنبورو زنان نبوزحات نايت جزيتي هوباتن جبرتن حدثن سبات كلالن
መጠናዊ ሓበሬታ ብዛዕባ ኣንፈት ዓለምና ክረክብ ዝሽገር ኣይነበረን። أتو أورويل نعتمتي مصحفكا قدح كسودلي بمغباركا كمسغنكا يدلي بزح نبابن غيزين اب زتقلب سراح كلخو سلازي مصاتني سنكي مدكام عينن نبابي كخفافلو زغدد سلازي قدمي مصحفكا 1984 كنببا مجمار نويح غيزي كصبه تجديده مس كلهم هايست مصحفكا صحافو كم زسمامع እንዳገለጽኩ معرك انديا قداسيتن بلصن مصحف مخانا دغيمه كገልጸልካ يدلي قاتيل ام مصحفكا بزعبا ዝተጠقሱ ጉዳያት ክዛረብ فقدلي እቲ አጠቃላሊ ሶውራ ቀዳማይ አንፈት ፍልስፍና አጠቃላሊ ሶውራ ኪኔ ቁጠባን ፖለቲካን ዝርኢ ምጥምዛዝ ሰብአዊ ስነ አካልን ስነ አእምሮን ንነፍሱ ከም ቀጻልን አተግባርን ስራሓት ሮብስፔር ቤቡፍ ዝገልጽን ማርክስ ዴሳድ ክረይ ይከኣልዩ ኣብ መጽሓፍካ 1984 ዘሎ ፍልስፍና ደርብ ናይ ህዝብታት ወይ መራሕቲ ኤሊት ሳዲዝም እዩ ሩየታት ብምፍቃድን ብምኽላእን መጎታው መደምደምትኡ ይውድእ ክሳድ ህዝቢ ብምርጋጽ ወይ በአስገዳድ መሪሕነት ምክያድ ነዊሕ ዝቕጽል ኣይኮነን ኣብዚ ክፋል ጽሑፍ ኣልዶስ ሃስሊ ጌጋታት ጆርጅ ኦርዌል እዩ ዝጠቅስ ዘሎ ብምቕጻል ውልቃዊ ርእይተይ ወይ እምነተይ ናይ መሪሕነት ደርቢ ወይ ፓወር ኤሊት ንጽምዓት ስልጣን ዘርዊሉ ካልእ ኣማራጭታት ክህልዎም እዩ ባህላየ እቶም ኣማራጭታት ከዓ ኣብ መጽሓፈይ ብሬቭ ኒው ወርልድ ኣስፊሮዮም ኣለኹ ወይ ኣስፊሮዮም ዘለኹ ኣገባባት ይመስሉ ሕጂ እውን ኣብዚ ክፋል ናይ ደብዳቤ ኣልዶስ ሃስሊ ኖ ኦርዌል እዚ ክፋል ናይ መጽሓፍካ ጌጋ እዩ ብምባል እዩ ዝነቕፎ ዘሎ ወይ ርእይትኡ ዝህቦ ዘሎ بزخونه نقتل قدم قرب اوان تاريخ ماغنيتاو سحبتن انسساتاتن وي معنزازن وي هيبنوتيزم كدهسس ادل رخيبه نيره ناستات 150 عمتات نرخبتات مزمر ازديل بريد علمنا بقبو تمته بزي مغبارا كي تجرمكو اي طرفكن منالبات ات مغنيات بكفيل مسفحفح ماترياليزم استرفكا اخبروت كاب زي مهاب يمسلني ناي 19 كفل زبن فلسفاتات كيلاتات سنفلتات نزي تملسو ጭብጥታት ሳይኮሎጂ ንምፍታሽ ድልዋት ኣይነበሩን ብፍላይ ንትግባረ ዝሰርሑ ከም ፖሊስ ፖለቲከኛታት ወተሃደራት ኣብ ዓውድታት መንግስቲ ብሓፈሻ ነዚ ኣተሓሳስባን ነዚ ዘይተመለሰ ኩርናዕ ናይ ሳይኮሎጂን ክጥምቱ ድሌት ኣይነበሮምን ፍቃደኛታት እውን ኣይነበሩን ብሰንኪ ወለንታዊ ሸለልትነት ኣቦታትና ኣጠቃላሊ ሶውራ ወይ ፍልስፍና ደምዳም ሶውራ ንሓሙሽተ ክሳብ 6 ወለደታት ዝኣክል ከዓ ተደናጊዩ ጸኒሑ بتوساخون سيغموند فرويد ام معنزاز زكايدون فتنه سلا زيت عوتن المعنزاز وي هيبنوتيزم وترو ينا اسوس لزنبرنيو زكا تنكي مدنوغاي هيبنوتيزم وي معنزاز اب مويا سايكاتري كوينون توحدين 4 عمتات ادناغيو انتخون لومي سايكو اناليسيس مس معنزاز وي هيبنوسيس يصنبرالو كموصيت كا معنزاز قليل كوينو نبارنت بمحز مس متحز وي باربيتشويتس ولا نتي زي قليل زبال سب ابتحتي فوتصوم هيبنوتيزم اب مئتاو زلعل وصيت يهبالو مراحتي عالمنا ابزمت ولدو محصاب امرو كاب غيزي عشلنت ناركو هيبنوسيس وي اصفارس بمتقام زكايد معنزاز كاب ناوتي منغستي بيت مأسرتي ابيات سعسعيتن للعلي زياده وصيتاو مخانو كردو وايم ناي سلطان سسعخا حزبي ناي اغلغالي بوتو كم زفكر بمغبار بزي كساد مرغاصن مغدادن مؤزوزات كغبروم يوم بكالا زراربا تزفرح قصات مصحفك 1984 ناب مصحفي بريف نيو وورلد اقميت ايو زلخو تمساسالي اسقاو كنت علمنا اب مصاي زقرارب گمگام كرئيو لوطي وي ادمعنت نمحيال تباهيلوم كاب زكايدو مقلطفاتيو زمص ግን መጠነ ሰፊሕ ባዮሎጂካውን አቶሚካውን ውግእ ከጋጥም ብዘሎ ተኽእሎ ክንስም ብደን ድቃስ ክንስእንን ንቦር ይመስለኒ መጽሐፍካ ስለሰለድካለ የመስግን ካብ ብጻይካ ኣልዶስ ሃስሊ
ስለዚህ እዛ ደብዳቤ ዝርርብ ኣብ ሞንጎ ክልተ ኣብ ጊዜኦም ጎባልል ዝነበሩ ደረስቲ ብጾት ጥራይ ኣይኮነትን ትሕዝቶኣ ብዛዕባ ኣብ ጊዜኦም ዝንጸፍ ዝነበረ ናይ መጻኢ ወለዶታት መሰረት ወይ ብዓብዩ ቴክኖሎጂ ዝዓብለሎ ክፍለ ዘበን ዝህልዎ ጉድኣትን መራሕቲ ዓለምና ክጥቀምሎምን ከተኣታትዎምን ተኽእሎ ብዛዕባ ዘለዎም ስነፍልጠታውያን ባህላውን ጥበባት ንህዝቢ ናይ ኣገልጋል ቦትኡ ኣብ ክንዲ ብበትርን ብኣስገዳድን ካብ ዕሽልነት ኣትሒዙ ዝጅምር ምሕጻብ ኣእምሮ ወይ ኢንፋንት ኮንዲሽኒን ከምኡውን ዕጸፋር ዝተሓወሱ ኣገባብ ምዕንዛዝ ናርኮ ሂፕኖቲዝም ዝያዳ ጉኑናት ኣገባት ከም ዝኾኑ ካልኦታት ይጠቕሱ ሓደ ወገን ከዓ ኣብ ክልተ ጨናፍር ዝተመቕለ ፍልስፍና ምቁፅጻር ህዝብን መራሕቲ ዓለምና ክኽተልዎ ብዛዕባ ዝኽእሉ ጥበባት ምብሓት ስልጣንን እየን ጠቒሰን ከም ኦቨርተን ዊንዶው ኣብ ሞንጎ ክልተ ወጠርቲ ጫፋት ለውጢ ወይ ብፖለቲካ ቅቡላት ብዛዕባ ዝኾኑ ተኽእሎታት ኣብ ሞንጎ ዴሞክራስን ሪፐብሊክን እዞም ክልተ ኣንጻራት ኣብ ጉዕዞ ናብ ምጥምዛዝ ብፖለቲካ ቅቡላት ናብ ዝኾኑ ተኽእሎታት የምርሕ እቲ አንቲንከብል ወይ ዘይሕሰብ ናይ ሓደ ወገን ብየማን ከምኡን እቲ ዘይሕሰብ ወይ አንቲንከብል ናይቲ ካልኣይ ወገን ብጸጋም ኣብ ዝጥምዘዝሉ ግዜ ክልቲኦም ራዲካል ይኾኑ ኣብዚ መስርሕ ምቅያራት ዘይሕሰብ ዝነበረ ናብ ዝተረረ ወይ ከቢድ ቀፂሉ ከቢድ ወይ ተሪር ዝነበረ ናብ ቅቡል ዘገምታዊ ጉዕዞ ምቅያራት ካብ ዘይቅቡል ናብ ቅቡል ቀፂሉ ካብ ኣዝዩ ጉኑን ወይ ዝውቱር ካብኡ ስዒቡ እውን ናብ ደረጃ ፖሊሲ ይድይብ ኣብ መስርሕ ክሳብ ዝሃለዎ ከዓ ንኩለን ዝሓለፈን ስጉምታት ብምድጋም ናብ ምብቃዕ የድህብ ሳዕቤን ንምብቃዕ ወይ ምውዳእ ከዓ ካብ ፖሊስን ዝውቱርነትን ተቐባልነቱ ናብ ደረጃ ምኽንያታዊ ስዒቡ ናብ ቅቡል ቀፂሉ ናብ ዘይቅቡል ኣብ መወዳእታ ከዓ ተሪር ወይ ራዲካል ደረጃ ሰጊሩ ናብ ዘይሕሰብ ይወርድ ብዝቐለለ ንምግላጹ ማዕጾ ኦቨርተን ልክዕ ከም ደረጃታት ሰብኣዊ ሳይኮሎጂ እዩ ጆሴፍ ፒ ኦቨርተን ባዕሉ ከም ዝገለጾ እዚ መስርሕ ብዛዕባ ዝኾነ መደብ ናብ ፖሊሲ ብናይ ምቕያር ተኽእሎታት እዩ ዝውሰን ሎሚ ቅቡል ንወስዶ ነገር ጽባሕ ዘይቅቡል ክቕያር ወይ እውን ሪትሮግሬድ ናብ ፖሊሲ ክምዕብል ብዘለዎ ቅርበት ነቲ ሓሳብ ካብ ፖለቲካዊ ተኽእሎታት እዩ ዝውስኖ ኣብ ፖለቲካ ንእሽቶ ጥቕሚ ዝህብ ወይ እውን ኣዝዩ ጠቓሚ ብምባል ክንግንዘቦ እውን ይከኣል እዩ ናብዚ ዓመቆ ትንተና ምስ ንወርድ ብዛዕባ ምዕባለ መንግስቲ ወይ ቴክኖሎጂ ኦፍ ጋቨርንመንት ኢና ንዛረብ ዘለና ስነ ፍልጠት ምዕንዛዝ ደቂ ሰባት ምእንቲ ቀሊል ምሕደራ ተዘዋዋሪ ብቴክኒክ ሂፕኖቲዝም ንደቂ ሰብ ወይ ሕብረተሰብ ምምሕዳር ኢልና ክንገልጾ እውን ይከኣል ኖርበርት ዊነር ዝጥቀመላ ኣባህላት ብዛዕባ ኣብ 1954 ዘማዕበልዎ ዲጂታል ኮምፒተርን ዕላማኣን ብኸምዚ ዝስዕብ ይገልጾ መትከላትን ባዮሎጂካውያንን ባእታታት ኣብ ሓደ ብምጥማር ወይ ብምውህሃድ እያ ትሰርሕ ሚዛኖም ዝሓለዉ ወይ ምዕሩያት ስጉምትታት ብምድጋም ወይ ሉፕድ ኢኩሊብሪየም ብምፍጣር ኣምር ሳይበርኔቲክስ ናብ ተፈጥሮኣዊ ዓለም ትደግሞ ኣብቲ ግዜ እቲ ሾትኡ ወይ ጎል ንምህራም ዝጽዕት ባህሪ ንምፍራይ ዝሕግዝ ኣድማሳውያን ኣገባባት ኣማዕቢሎም ምንባሮም ከዓ ንርዳእ እዚ ኣድማሳዊ መትከል ወይ ዩኒቨርሳል ፕሪንሲፕል ከዓ ደቂ ሰባትን ኮምፒተርን ፕሮግራም ክትገብሮም ይሕግዝ ኣብ መጽሓፍ ብሬቭ ኒው ወርልድ ኣልዶስ ሃስሊ ዝመረጸን ቃላት ኣካላውን ስነኣእምራውን ቴክኒክ ምዝ ናይ ሳይበርኔቲክስ ብምትእስሳር ክንርእየን ይከኣል ንፕሮግራም ዝቕበል ኣእምሮ ምስ ኣካላት ወዲ ሰብ ዘንቀሳቕስ ቀጥታዊ መሓውራ ኣእምሮ ዝኾነ ነርቭ ሲስተም ኣብ ግምት ብምእታው ተመሳሳልነትን ልክዕነትን ናይ ኣልዶስ ሃስሊ ገምጋም ዘየገርም ኣይኮነን ግን ከምቲ ዝገለጽክዎ ኣልዶስ ሃስሊ ቀጥታውን ዝርዝራውን ሓበሬታን እዩ ነይርዎ ኣብ ሳይኮሎጂን ስነ ኣካልን ዘተኮረ ሰውራ ኢሉ ምግላጹ ንባዕሉ ዘየገርም ኣይኮነን ምኽንያቱ ምዕንዛዝን ካብ ዕሸልነት ዝጅምር ምሕጻብ ኣእምሮን ጥበባት ሳይበርኔቲክስ እዮም
ኣብ 1952 ዝተገባበአ ርክብ ሜይሲ ፋውንዴሽን ሳይበርኔቲክስ ዝምልከት እዩ ነይሩ። ደገ ቁጥርዮ ከም ናይ ስልያት ትካላት ፕሮጀክት ወይ ናይ MK ኡልትራ ምርምር ክመስል ይኽእል ኸውን። ዋዕላ ሳይበርኔቲክስ ብንጹር ኣብ መጽሓፍ ብሬቭ ኒው ወርልድ ዝተመርኮሰ እዩ ነይሩ። ዛዕባታት ሳይኮሎጂ ምስ ፊዚዮሎጂ ቀንዲ መኽፈቲ ዋዕላ ሳይበርኔቲክስ እዮም ነይሮም። ብቋንቋ ሳይበርኔቲክስ ሰሬብራል ኢንሂቢሽን ተባሂሉ ዝጽዋዕ ንስነ ኣእምሮን ስነ ኣካልን ዝጠመረ ኣገባብ ምሕጻብ ኣእምሮ ወይ ፕሮግራሚን ብምነኩርና ኣብ ሳይበርኔቲክስ ከምኡውን ብኖርበርት ዊነር ከም ወሰንቲ መትከላት ዝተገልጹ ኣገባባት ግብረ መልሲ ወይ ፊድባክ ንሳይኮሎጂን ፊዚዮሎጂን ማእከል ዝገበሩ እዮም። The existing natural reflexes are essentially part of the same mechanism that can inform all purposeful activity in automata. One need merely supply a circuit with receptors and effectors. Then they become goal-seeking devices. Kala bahala, purpose-driven system na machine, goal-seeking devices ndek sabat. Ataqaqma kala da'i falalember itu turgum hadayu. ኖርበርት ዊነር ክገልጽ ከሎ ኣብ ፊዚዮሎጂ ኦፍ ኮንዲሽኒንግ ብምትኳር እንዲ መደርት ናይቲ ዋዕላ ወይ ኪኖት ስፒከርስ ካብ ዝነበሩ ሓደ ሚልቶን ኤች ኤሪክሰን ግብራዊ ምዕንዛዝ ወይ ሂፕኖቲዝም ዝተሞከረን ዝተማሃረን በዓል ሞያ ክንጠቅስ ንኽእል። ንተመሳሳሊ ሕሙማት ኣካል ምርምሩ ብምግባር ዝተፈላለዩ ፈተነታትን ኣገባባትን ኣማዕቢሉ ወይ ካብ ሂፕኖታይዝ ምግባር ሓሳባት ኣብ ኣእምሮ ክሳብ ምዝራእ ዝተነጻጸለ ትእዛዛት ምምሕልላፍ ወይ ትራንስፈሪንግ ኮምፓርትመንታላይዝድ ኢንስትራክሽንስ ዝኣመሰሉ ገስጋሳት ኣቕሪቡ ወይ ብግብሪ ኣርእዩ። ከምኡውን ካብቲ ዋዕላ ከይወፃና ካልኣይ ቀንዲ መዳሪ ወይ ሳይኮሎጂስት ሃዋርድ ኤስ ሎዴል ኮይኑ ንስራሓት ፓቭሎቭ ብምቕጻል ናይ ምሕጻብ ኣእምሮን ነጸብራቓት ዝተሓጽበ ኣእምሮን ዝምልከት ኩርናዕ ሳይበርኔቲክስ ኣቕሪቡ። I'm myself somewhat of a disciple of Pavlov. Physiology of conditioning ኣገደስቲ ባእታታት ሳይበርኔቲካዊ ቁፅፅር እዮም። ብካልኣዊ ኣዘራርባ ቁፅፅር ኣብ ትሕቲ ማሕበረሰብ ስነ ፍልጠት ወይ control from within scientific society ንምባል እዩ። ንህዝብታት ብከመይ ምእዙዛት ትገብሮም። ካብቲ ኣብዚ ዋዕላ ዝወፀ መጽናዕታዊ ምርምር እቲ መልሲ ንሳይኮሎጂን ፊዚዮሎጂን ህዝብታት ብምርዋይ ወይ ብምዕጋብ ምዃኑ ይነግር። ነዞም ክልተ ጎኒ ብግቡእ ክሳብ ዝወጠርካዮም ግዜ ከዓ ሙሉእ ቁፅፅር ኣብ ልዕሊ ህዝቢ ይህልወካ። ኣብዚ ምስቲ ኣልዶ ሳስሊ ዘቐመጦ መጎዝ ዝሳነ ምዃኑ ከነስተብህል ይደሊ። ኣብ ማሕበራዊ ውጥንን ፖሊሲን ኣብ ዩኔስኮ ካብ መስራትን ክሳብ ምህንዳስን ፖሊሲ ውድብ ሕብራት ሃገራት ዝኸይድ ጥቡቕ ሰንሰለታዊ ኔትወርክ ናይ ኣገደስትን ጸለውቲ ሰብን ሌላ ዝነበሮ ሓዉ ጁልያን ሃስሊ ከምኡውን ፍልስፍና ዳርዊን ወይ ዳርዊኒዝም ኣብ ምጉስኳስ ብዝተፃወቶ ተራ ዝዝከር ኣቦኦም ቲኤች ሃክስሊ ተደማሚሩ ኣብ ዓንኬል ናይ ቀየስን ተግበርትን ከኣቱ ዘሸግር ኣይመስለንን። ጁልያን ሃስሊ ዝጸሓፎም ብዙሓት መጽሓፍቲ እውን ኣለዉ። ግን ምስቲ ናይ ሎም ዛዕባና ዝተኣሳሰር ትሕዝቶ ተንጸባርቕ መጽሓፍ ንምጥቃስ ዝኣክል ዩኔስኮ ኢትስ ፐርፐዝ ኤንድ ፊሎሶፊ ኣብ 1946 ተሓቲማ። ጁልያን ሃስሊ ኣብዛ መጽሓፍ ብዛዕባ ሳይበርኔቲክስ ገለ ምዕራፋት ኣዳልዩ እዩ። ኣብ መደብ ዩኔስኮ ዝብል ምዕራፋት ንኣብነት ባዮሎጂካዊ ምምስሳል ዝተሓጽረ ጸገም ክኸውን ኣገዳሲ ዝገብሮን ኣብ ምስርራዕ ሕብረተሰብን መንግስታዊ ማሽንን ብፍሉይ ይጠቕሶ። ምናልባት መንግስታዊ ማሽነሪ ብምባል ዝጠቕሶ ንመንግስቲ ከም መሳርሒ ወይ ኢንስትሩሜንት ንምግላጽ እዩ። ኩሉንትናዊ ጎስጓስ ወይ ኢቮሉሽናሪ ፕሮግረስ ንምምዝጋብ ወዲ ሰብ ኣብ ሕብረተሰባዊ ስርርዕ ከኣምን ከዓ ይጉስጉስ። ንመንግስቲ ከም ማእከል ናይዚ ጎስጓስ ብምግባር ይቐምጦ። ምክንያቱ ይብል መንግስቲ ዘዋደ ሓይሊ ወይ ስቲሪንግ ፓወር ስለዝኾነ ከምቲ ውሽጣዊ ኦርጋን ንኣካላት ወዲ ሰብ ንታሕተዋይ ኦርጋን ዘካይዶ ንጥፈት ዝቆጻጸር መንግስቲ እውን ኣብ ትሕቲኡ ዘለዉ ማሕበራዊ ቅርጽታት ክቆጻጸር የድሊ። ኣብ ኣከባቢ ዘጋጥሙ ለውጥታት ዝምዝገብ መስርሕ ሓበሬታ ከምኡውን ተመክሮታት ብምኽዛን ተረባሒ ክኸውን ይኽእል።
በአገላልጻ ጁልያን መግለጽ ዘበናዊ ሕብረተሰብ መንግስቲ ዝዝውሮ ዘበናዊ ሕብረተሰብ ወይ ወዲ ሰብ ከም ቀንዲ አካሉ ዝገበረ ማሕበራዊ ስርርዕ እዩ ከምቲ ዝገለጽክዎ እዞም መስርዕን ቀንዲ አገባብ ናይ ሳይበርኔቲክስ እዮም ባህራዊ አካባብን ወዲ ሰብ ዝቆጻጸር ቅርጺ ዘትሕዝን ናይ ቁጽጽር ሲስተም ሳይበርኔቲክስ ነዞም ክልተ ቀንዲ አምራት ምርኩስ ብምግባር ዝካየድ ናይ ማሕበራዊ ኔትወርክ ዘተኩር ሲስተም ወይ ከዓ ኣብ ኢንተርኔት ዝተሰረተ ብኔትወርክስ ናይ ዝተራኸቡ ሕብረተሰባት ዝውውር ሲስተም እዩ ተመሳሳልነት ጽሑፍ ጁልያን ሃስሊ ከም ዩጂኒሲስት ከም ተሰማዒ ናይ ስነ ፍልጠት ሞያዊ ከም ናይ ፖሊሲ መሃንድስ ደራሲ ወዘተ ምስ ሓው ኣብ 50ታት ዝጸሓፎም ብፍላይ ብሬቭ ኒው ወርልድ ሪቪዚትድ ዘሎ መመሰሳልን ተመላላእነትን ዘየገርም ኣይኮነን ኣብ ዝተፈላለየ ግዜ ግን ንሓደ ዕላማ ከም ዝሰርሑ ክትርዳእ ከዓ ይገብር ብሬቭ ኒው ወርልድ ሪቪዚትድ ካብ ዘለው ትሕዝቶ ንኣብነት ምዕራፍ 1 ኦቨር ፖፑሌሽን ምዕራፍ 2 ኳንቲቲ ኳሊቲ ሞራሊቲ ምዕራፍ 3 ኦቨር ኦርጋናይዜሽን ምዕራፍ 4 ፕሮፓጋንዳ ኢን ዴሞክራቲክ ሶሳይቲ ምዕራፍ 5 ፕሮፓጋንዳ አንደር ዲክታተርሺፕ ከም ተመሳሳልቲ መስርሕ ዝገልጾም ዘሎ ንኽልቲኦም ምዕራፍ 4 ምዕራፍ 5 ምዕራፍ 6 The Art of Selling ምዕራፍ 7 Brain Washing ምዕራፍ 8 Chemical Persuasion ምዕራፍ 9 Subconscious Persuasion ምዕራፍ 10 Hypnopedia ምዕራፍ 11 Education for Freedom ምዕራፍ 12 What Can Be Done ከተስተብህሉሉ እንተጸኒዕኩም ካብ ምዕራፍ 4 ክሳብ ምዕራፍ 12 ተዘርዚሮም ዘለው ዛዕባታት አገባባት ወይ ስልትታት ምቁጽጻር በአእምሮ ወይ ማይንድ ኮንትሮል እዮም ከገርም ዝኽእል አይመስለንን ግን ምዕራፍ 11 ኤዱኬሽን ፎር ፍሪደም ብዛዕባ ምቁጽጻር አእምሮ ብግልጺ አስፊርዎ ዘሎ ኣብነት ንምውሳድ ካብ ገጽ 108 ክንምልከት ይከኣል ኣብ መጽሓፈይ ብሬቭ ኒው ወርልድ ተባሃጊ ማሕበራዊ ባህርያት በማንታ መስርሕ ወይ ጄኔቲካዊ ምህንድስናን ካብ ዕሸልነት ብዝጅምር ምሕጻብ አእምሮን ዝረጋገጽ ህፃናት ንምፍራይ መጀመርያ ዘርኢ ኣብ ላቦራቶሪ ብምድላው ኣብ ማህፀን ብጥንቃቐ ዝተመርጻ ኣዴታት ብምስፋር ተደጋጋሚ ምዕሩይ ምምቕቓል ብምክያድ ብዙሕ ቁጽሪ ማንታ ህፃናት ክውለዱን ተመሳሳሊ ወይ ተቐራራቢ ባህርያት ክህልዎም ክከኣል ምዃኑ ይገልጽ እዚ ኣገባብ እዚ ከዓ ስታንዳርዳይዝ ማሽን ማይንደርስ ፎር ስታንዳርዳይዝ ማሽንስ ብምባል ዝገልጹ ዓይነት ሰባትን ማሽንን ወይ ኮምፒውተር ንክፍጠር ኣፍደገ ክኸፍት ይእምት እዚ ኣገላልጻ ፋኾሰ መልክዑ ክገልጾ እንድሕር ኮይነ ወዲ ሰብን ሞባይል ቴሌፎንን ወዲ ሰብን ላፕቶፕ ኮምፒውተርን ከብኣምነት ከቕርብ ይኽእል እቲ ስታንዳርዳይዝድ ማሽን ማይንደር ወዲ ሰብን ኣእምሮን እዩ እቲ ፎር ስታንዳርዳይዝድ ማሽን ዝተባህለ ከዓ ንኮምፒውተራይዝ ኤሌክትሮኒክስ እዩ ምክንያቱ ክልቲኦም ስናዛምዶም ኢና ሙሉእ ሳይበርኔቲክስ እነቕውም ሂፕኖፔዲያ ወይ ስሊፕ ለርኒንግ ከምኡውን ብኬሚካል ወይ እፀ ዝጥረም ምዝዛል ሃለዋት ወይ ኬሚካል ኢንዱስድ ኢፎሪያ መተካእታ ስምዒት ውልቃዊ ናጽነት ወይ ፈጠራውነት ድሕሪ ወሊድ ህፃን ንኒዮው ብዝተኻሉ ኣገባባት ወይ ጥበባት ናይቲ ስታንዳርዳይዝድ ማሽን ማይንደር ወለዶ ክኾኑ እዩ ዝገልጽ ናይ ጽባሕ መራሕቲ ዓለምና ቅቡል ማሕበራዊ ባህርያት ንምውሓስ ኪንዮሎም ዘለዉ ኣገባባት ትምህርቲ ወይ ቤት ማእሰርቲ ብምኻድ ኣብ ባዮሎጂ ደቂ ሰባት ብምትኳር ክሰርሑን ደቂ ሰባት ኣብ ሆሞሴፒየን ናብ ሳይቦርጅ ወይ ምስ ባዮሎጂን ዲጂታልን ማሽንን ዝተቆርነ ዓይነት ሰብ ንክምስርሑ ስነ ፍልጠት ኣፍ ደገ ክኸፍተሎም ምዃኑ እዩ ዝዛረብ ኣብዚ ዘለናዮ ግዜ ምናልባት 15 ክሳብ 20 ዓመት ንቕድሚት ዝኸደ ገምጋም ይመስል ምክንያቱ ወላዲ ኣብ ወግዒ ኣይዘረበሉ እምበር እዞም ዝተጠቐሱ ኣገባባት ኣብ ግዜና ይፍተኑ ካብ ዘለዉ ኣገባባት እዮም ኣብዚ ሰፊሕ ቴክኖሎጂካውን ፍልስፍናውን ዛዕባ ወይ ኣርእስቲ ቀንዲ ነጥቢ ፓወር ወይ ስልጣን እዩ እቲ ዝበለጸ ቴክኖሎጂካዊ ስልጣን ዘለዎ ዝሓየለ ይኸውን ብሓፈሻ እዚ ሲስተም ነቲ ዝያዳ ፓወር ዘለዎ ከዓ ዝብጻሕ ይኸውን ብልክዕ ንምግላጹ ተራ ሰብ ኣብዚ ሲስተም ፓወር የብሉን ተራ ሰብ ፓወር ወይ ናይ ምትግባርን ናይ ምቕያርን ሓይሊ ክህልዎ ዝደሊ ዘበለ ከዓ ምስቲ ቴክኖሎጂ ፍርያት ምዝቑረን ጥራይ እዩ ስለዚ ኣብ ዝሓለፈ ጽሑፋት እውን ኣብ ኤርትራ ሎሚ ጠቒሰዮ ነይረ ዌልካም ናብ ዳርፓን ኒውራል ሊንከን እንኳን ብድሓን መጻእኩም
أمدلا وزا فيديو كله خزر أخو زينا إيلون ماسك زوننو ويزكايدو تكال نيورالينك ودسب مس AI مقران صرحو نيورال ليس يلو زسميو مسارحين مريت قريبو نيرو. So what the beeps you're hearing are real-time signals from the neural link in Gertrude's head. So this neural link connects to neurons that are in her snout. So whenever she snuffles around and touches something with her snout, that sends out neural spikes, which are detected here. All right, welcome to the Neuralink product demo. I'm really excited to show you what we've got. I think it's going to blow your mind. So I want to emphasize the purpose of Neuralink. Like, what's our goal? Our goal is to solve important spine and brain problems with a seamlessly implanted device. So you want to have a device that you can basically put in your head and feel and look totally normal, but it solves some important problem in your brain or spine. So going into the Neuralink architecture, what we've done over the past year is dramatically simplify the device. So we about a year ago, we had a device which had multiple parts, including a piece that it had to sort of sit behind your ear, and it was complex, and you wouldn't still look totally normal. You'd have a thing behind your ear. So we've simplified this to simply something that is about the size of a large coin, and it goes in your skull, replaces a piece of skull, and the wires then connect within a few centimeters or about an inch away from the device. And this is sort of what it looks like. So, yeah. This is our little device. It does, that thing at the bottom is just to hold the threads in place because they're just like little fine wires. I mean, frankly, to sort of simplify this, what we're, I mean, it's more complicated than this, but it's, in a lot of ways, it's kind of like a Fitbit in your skull with tiny wires. ስለዚህ እዚ ቅድሚ 19 ዓመታት ኣልዶስ ሃስሊ ዝኣመቶ መጻኢ ቀራርብ ምህላው ክትርኢ ዘሸግር ኣይመስለንን። እዚ መጽሓፍ ብሬቭ ኒው ወርልድ ግን ፌብል ዲ ወላስ ብሉፕሪንት የደናግረካ። What are the odds? ናይ ሎሚ ኣርቲፊሻል ነገራት ከም አይዶል ዘይ ሓቂ ፍልጠት ትርጉም ዘይብሉን ዘይኩነነታውን መባኸኒ ግዜ መዘናግዒታት ተደማሚሮም ኣእምሮ ህዝብታት ጅሆን መሓዝን ካብ ብድሕሪ መጋረጃ ዝካየዱ ውዲታት ኣንፈት ንምጥምዛዝን ንምትላልን ኣየንቲ ጋንታ ቻምፒዮን ኮይና መን ጎል ኣነዝጊቡ መን ተዋሳኣይ ምሴን ደራፊት ንመን ተመርዒዩ ወይ ኣፍቂሩ ወዘተ ኣቐዲምና ኣብዚ መጽሓፍ ዝተንከፍኮም ኣገባባት ሳይበርኔቲክስ እዮም። ኬሚካሊ ኢንዱስድ ኢፎርያ ወይ ምዕጋብ ምርዋይ ፊዚዮሎጂን ሳይኮሎጂን ሕብረተሰባት ስታንዳርዳይዝ ማሽን ማይንደርስ ፎር ስታንዳርዳይዝ ማሽንስ ብፍላይ ኣብ ግዜና ምስ ምሕጻብ ማሽን ዓብላሊ ዘሎ ወይ ዝበዝሕ ሕማማት ኣብ ማሽን ዝተመርኮሰ እዩ። To be gamma, after all. To be good is gamma, because gamma is good. As select alphas, conditioned to believe without knowing and to know without believing, you have been chosen to view the surrogate revelations and synthetic mysteries upon which all perfect and placebo belief is found. ኣብ መጽሓፍ ብሬቭ ኒው ወርልድ ዝተገልጸ ብኤሊት ናይ ስነ ፍልጠት ወይ ቴክኖክራቲክ ሕብረተሰብ ኤሊት ዝምራሕ ዓለም ከምቲ ኣብ ደብዳቤኡ ሃስሊ ዝጸሓፎ እዚ ፍልጠት እዚ ሓድሽ ኣይኮነን። ትሕተ ግምት ተዋሂብዎን ተናዒቑ እንዳእምበር ሎሚ ዝመጽእ ሓድሽ ሓሳብ ኣይኮነን። ብዙሕ ውሽጠ ከያተና ኣብ 18 ክፍለ ዘበን ርኽበታት መዝመር ብዛዕባ እንስሳዊ ስሕበት ወይ ኣኒማል ማግኔቲዝም ብከመይ ህዝቢ ከየድሃበሉን ክንዕቆ ከም ዝተሰርሓሉን ክንርኢ ንባዕሉ ሽርሒ ከም ዝነበረ የረዳእካ። ብተወሳኺ ማዕረ ክንደይ ጥቡቕ ርክብ ነይርዎም ርግጸኛ ኣይኮንኩን፣ ግን አንቶን ሜዝመር ምስ ቀንዲ መስራቲ ምንቅስቓስ ኢሉሚናቲ ዝኾነ ኣዳም ዋይስሃፕ ርክብ ነይርዎም እዩ። ሜዝመር ኣብ ኣገባብ ሂፕኖቲዝም ናይ ጥርሙዝ ሃርሞኒካ ይጥቀም ነይሩ እዩ። ናይ ጥርሙዝ ሃርሞኒካ ብቤንጃሚን ፍራንክሊን ተማሂዛ ተባሂሉ ዝንገር፣ ሓቅነቱ ግን ዘጠራጥር እዩ።
ምክንያቱ ቤንጃሚን ፍራንክሊን አባል ኢልሚናቱ ስለዝነበረ I'm a doctor of the Viennese Faculty of Medicine. My name is Franz Anton Mesmer. Doctor, you flatter us. Joseph Balsamo had captured the interest of Dr. Mesmer, who was striving in vain for the scientific recognition of his great discovery, the curative powers of hypnotism. ፍራንክሊን ናብ ቦርድ ኪላታት ሕክምና ብምምራት አንጻር አንቶን መዝመር ስራሓቱን ጎስጓስን ጸበመን ከካይድ ተልእኾ ተዋሂቦ ነይሩ። እዚ ጠመተ ወይ እዚ ዘመተ ህዝቢ ንሂፕኖቲዝም ንከይርድኦን ካብ ጥበባት ሂፕኖቲዝም ንከይጥንቀቕ እንዲዩ ወላስ ናይ ብሓቂ ፍልጠት መዝመር ስለዘይተቐበልዎ እዩ ርዱ ኣይኮነን። ሎሚ ድሕሪ ኣማይት ዓመታት ሂፕኖቲዝም ኣካል ሳይኮቴራፒ ወይ ዓውደ ሳይንስ ኮይኑ ክንርኢ ከለና ግን ተልእኾ ቤንጃሚን ፍራንክሊን ሽርሒ ምንባሩ ክንድምድም ንኽእል። Joseph, without knowing it, for years, you have been practicing hypnotism. Hypnotism? Yes. I never even heard of the word. Very few have. But it's an art which was forgotten when the world grew old. ብፍላይ ኣብ ዓውዲ ቴክኖሎጂ ካብ ቴሌቪዥን ዝዓቢ መሳርሒ ሂፕኖቲዝም የለን። ሃስሊ ኣብ ምዕረምታታቱ ንጆርጅ ኦርዌል ብወገኑ ኣብ ክንዲ ብበትርን ብቤት ማእሰርትን ወይ ብኣስገዳድ ናይ መጻኢ መራሕቲ ዓለም ኣብ ስነ ፍልጠት ዝተመርኮሰ ኣገባባትን መስርሕን ብምጥቃም ህዝቢ ጊላነቱ ከም ዘፍቅር ወይ ምኡዙዝ ከም ዝኸውን ኣብ ምግባር ክዕወት እዮም ኢልዎ ነይሩ። ምክንያቱ ኦርዌል ኣብ መጽሓፉ 1984 መራሕቲ መጻኢት ዓለም ኣብ መፍቃድን ምኽላእን ሩዌት ወይ ከዓ ሓጎስ ንኣብነት ከም መርዓ ኣብያተ ሳዕስዒት ናጽነት ሓሳብካ ምግላጽ ወይ ከምዚ ንሪኦ ዘለና ኣብ ግዜና ናይ ጾታ ሰልፊ ድዩ ናይ whatever ዝካየድ ህዝብታት ዘለዎም ሓሳባት ናይ ምግላጽ ወይ ዘለዎም ኣረኣያታት ናይ ምግላጽ ብምኽላእ ዘይኮነ ንዘለዎም ጉድለታት ከም ዘፍቅሩ ብምግባር እዮም ክመልክዎም እዩ ዝብሎ ዘሎ። ስለዚ ንምጥቕላል ካብ ኣብ መጽሓፍ ተሪር ውልቀ ምልኪ ናብ ስነ ፍልጠት ዝመሃዞ ቀሊልን ኣታላልን ምጥምዛዝ ዝያዳ ክውንነት ንህብ። መደምደምታ መደበይ ንምሃብ ከምቲ ኣልዶስ ሃስሊ ዝበሎ ኩሉ ካብ መጀመርታ ክሳብ ሎሚ ዘሎ ስነ ፍልጠታዊ ገስጋስ ንወዲ ሰብ ወይ ሕብረተሰብ ታርጌት ዝገበረ እዩ። ኣብ ዓብ ስእሊ ወይ መዐቀኒ ንህዝቢ ናብ ዝተወሰነ ቅኒት ብምቕናይ ወይ ሞዲሌት ብምግባር ከምቲ ሃስሊ ዝገለጾ ካብ ኢንፋንት ኮንዲሽኒን ክሳብ ሕብረተሰባዊ ፕሮግራሚን መጠነ ሰፊሕ ሕብረተሰባዊ ምሕጻብ ኣእምሮ ኣብ ዝተናውሑን ነንሓድሕዱ ዝተኣሳሰርን መደብን ዝምርኮስ ምምስራሕ ቅቡል ማሕበራዊ ባህርያት ዘለዎም ደቂ ሰባት እቲ ደምዳሚ ሰውራ ኣብዞም ዝረኣናዮም ረቑሒታት ዝምርኮስ ኮይኑ ኣብ ጆርጅ ኦርዌል ንላዕልኻ ኣልዶስ ሃስሊ ዝያዳ ስነ ፍልጠታውን ክውንነታውን ርድኢት ከም ዝነበሮ ክንድምድም ንኽእል።